ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም ንእሽቶን ዓብን፣ ኣነ ልሙድ ሓውኩም ኣብርሃም ፈልጡንኩም ውላድ ዲያስፖራ። ሎማዓንቲ ከም ኩሉ ግዜ መፅእ ክዛረብ ምሳኹም ብዛዕባ ጉዳይ ሃገርና። ሎማዓንቲ ፍሉይ መደብ ሒዘ መፅእ። ኣነ ምስ ኣቦና ኣምላኽ እግዚኣብሄር ሎማዓንቲ ክዛረብ ደልየ ኣለኹ። ሰምዑኒ ጽን ኢልኩም፣ ሽዑ ኣብ ታሕቲ ኣብቲ ኮመንትስ መልስታት ጸሓፉ፣ ሓሳብኩም ግለጹ። ስለዚ እግዚኣብሄር ኣምላኽ ኣቦይ ሰማይ ዘለኻ፣ ስምታይ እየ ኣነ ተፈጢረ? ንምንታይ ኢኻ ንዓይ ናብዚ ምድሪ ሰዲድካኒ? እንታይ ክገብር እየ ኣነ መፅአ ናብዛ ዓለም? ንዓይ ርዳእኒ የለን እስካብ ሎማዓንቲ እንታይ እቲ ምኽንያት ኣነ ተፈጠርኩሉ። ኣነ ኤርትራዊ ብኣቦይን ኣደይን ኤርትራ በፂሐ ኣይፈልጥን። ኤርትራ ማለት ሓበሻ፣ ምድሪ ሓበሻ። ዓደይ ዓብዪ ታሪክ ኣለዎ። ፃዕዱ ፅቡቅ ገይሮም ፈልጥዎ። ንግስቲ ሳባ፣ ምኒልክ፣ ምስቶም ጃሁዲ ብሓንሳብ ተዋሊድና፣ ፈላሻ ዝበሃሉ እስራኤሊ ጸለማት ያሁዲ ሎማዓንቲ ኣብኡ ነብር ኣለዉ። ነቶም ኣስላም ኣስሊምናዮም፣ ሓጊዝናዮም፣ እቲ ናቶም ሃይማኖት ክፍጠር። ንባዕልና ኩሉ ግዜ ብነገስቲ ምራሕ ነርና። ዘይግድስ ኣይናይ ዓሌት ነይሮም። ካብ ጎንደር ተመጺኦም ወይ ኣክሱም፣ ተጋሩ ተኾይኖም ወይ ኣምሓሩ፣ ትግርኛ ተኾይኖም ወይ በጃ፣ ዘይግድስ ኩሉ ኣነ ክፈልጦ ይክእልን እየ፣ ግን ምርምር ፍትሽ ኣለኹ፣ ክሓትት ኣለኹ። ስምታይ ኣነ ኣምላኽ ኣብዚ ቦታ ተወሊደ፣ ኣብዚ ናይ ጻዕዱ ሃገር እንታይ ክገብር እየ ኣነ ናብዚ መጽየ? ካብቲ ፈለማ ግዜ ኣነ ኣብዚ ጽቡቅ ነብር ነበርኩን። ነዛ ነብሰይ ኩሉ ግዜ ክሓታ ነይረ፣ እንታይ ይገብር ዘለኹ ኣነ ኣብዚ ቦታ? እዞም ሰብ ኣብዚ ዘለዉ ንጉርሽ ኢሎም ይሓስዩ፣ ንሰልዲ ኢሎም ሎቕመጽመጽ ገብሩ፣ ንሰልዲ ኢሎም ረግጹኻ፣ ክሓልፉኻ ኢሎም ክዕንቅፉኻ፣ ብዘይ ሕፍረት ኣንጻር ንዓኻ ሽጉጡ፣ ክቀትሉኻ ሃማን ድልየት ኣለዎም። ካብዞም ዝከፍእ ሰብ ሪኤ ኣይፈልጥን። ታሪክ ናቶም ተንቢብካዮ፣ ተጽኒዕካዮ ብጣዕሚ ክሓዝን። ናብቲ ሃገራት ናይ ናተይ ዓሌት ከይዶም ንሙሉእ ኣፍሪካ ረጊጾም፣ ኣብቲ መሬት ተሓቢኡ ዘሎ ወርቅታት ሰሪቖም፣ ፔትሮል፣ ህያብ ናይዛ ዓለም ወሲዶም ናብ ዓዶም ኣምጺኦም ሃፍቲሞም። ንዓና ድኻ ገይሮምና፣ ሕማም ኣእትዮምና፣ ሕማቕ ስርዓት ናባና ደርብዮም፣ ዓሚጾምና፣ ረጊጾምና። ኣነ ሃምስኦም ኣብዚ ተወሊደ። ምስቲ ግዜ ንዓብኹ ምስ ከድኩ ቁልጡፍ ዝገርመኒ ሃማን ተረዲኡኒ፣ እዚኦም ናይ ሸይጣን ተረፍ መረፍ ምዃኖም፣ ኣብቲ ናይ ሸይጣን ኣካይዳ እምነት ዘለዎም፣ ነቲ ናትካ መገዲ ቀደም ዝገረፎሞ ቅኑዕ ዛረባ፣ ቅኑዕ ሓሳብ ገዲፎም፣ ናብ ዘየድልዮም ሃተውተው፣ ጉርሽ ምእካብ፣ ኣብ ወረቐት ምእማን፣ ሸይጣናዊ ኣካይዳ ብሓጺሩ እዮም መሪጾም ዘለዉ። ሕጂ ኸኣ ኣሕዋተይ ኣሽሓት መጺኦም ናብዚ ባሕሪ ሰጊሮም ህይወቶም እናኸፈሉ፣ ኣብ ሊብያ እናተሸወጡ፣ እናተረገጹ፣ ኣብዚ መጺኦም ንዖም ተርእዮም ኣካይዳኦም ባዕሎም ናብዚ ሸይጣናዊ መገዲ እናቀየሩ፣ እናለወጡ፣ ናብ ሓሶትን ቁማርን መስተን ወልፍታትን እናተጠርነፉ እንታይ እዮም ዛረቡ ዘለዉ? ብዓሌታዊ ጽልኢ ዓጋመ እናበሉ፣ ዓረብ እናበሉ፣ ዓጋዝያን እናበሉ፣ ነንሒዶም እናናኣሱ ኣብዚ ምሳይ ነብር ተርእዮም ኣነ ብጣዕሚ የግርም። ንባዕለይ ኣብዚ ወልፍታት ተጠርኒፈ ነይረ ብዙሕ ዓመታት፣ ጠፊኤ ዳርጋ ነይረ። ብዙሓት ንሕዋተይ ዕሩኽተይ ጻዕዱ ሃማን ተኾይኖም ኣብዚ መገዲ ዝጠፍኡ ብሰንኪ ወልፍታት እናዘከርኩ፣ ሎማዓንቲ ኣብዚ ድሕሪ ሓደ ዓመት፣ ዳርጋ ሓደ ዓመት ጸርየ ደው ኢለ ኣለኹ። ብናትካ ሓገዝ ክቡር ኣምላኽ እግዚኣብሄር ኣቦይ ብጣዕሚ ምስግነካ። ሕጂ ናብ ኣቦሓጎይ ንዓባየይ ክረኽቦም ደልየ፣ ኣብ ዓዲ ጽበኒ ኣለዉ ቤተሰብ። ክረኽቦም ክሪኦም ደልየ፣ መሬተይ፣ መሬት ኣቦይ፣ መሬት ኣደይ ክሪኦ ደልየ ኣለኹ። መሰለይ ከምኡ እየ ኣነ ሓስብ፣ ካበይ ይመጽእ ክፈልጥ ደልየ ኣለኹ። ስምታይ ኣነ ከምዚ ሓስብ ከምቲ ኣነ ሓስቦ ዘለኹ፣ ስምታይ ንዓኻ ፈትወካ። ዓዲ እምነት እዩ ናተይ መበቆሎ። ስለዚ ናብኡ እየ ከይድ ደልየ፣ ነቲ ናተይ መሬት ክሪኦ፣ እግሪ ኣቦሓጎይ ክስዕሞ፣ እግሪ ዓባየይ ክሓጽቦ። ከመይ ይገብሮ ግን ክርዳኣኒ የለን። እቶም መንእሰይ ትርእዮም ናበይ እዮም ደልዩ ኣይርድኣካን። እንታይ እቲ ናቶም መትከል፣ እንታይ እቲ ናቶም ዕላማ ኣይርድኣካን እዩ ብፍጹም። ክበኣስ ኣይደልን እየ ምስኦም። ኩላትና ናትና ምርጫ ኣለና ኣብዛ ላይፍ፣ ድላይና ክገብር ክእል ኢና። ኣነ ንዓኹም እንኩን ተወሊደ፣ ንስኹም ንዓይ እንኩም ተወሊድኩም። ግን በቲ ሓደ ገጽ ተሓሲብናዮ፣ ኣነ ንዓኹም እየ ተወሊደ፣ ንስኹም ንዓይ እዮም ተወሊድኩም። ሰብ ንበይኑ ክሕጎስ ኣይክእልኒ፣ ንበይኑ ክዕወት ኣይክእልኒ። ጥራሕ በቲ ሓገዝ ናይቲ ካልእ። እቲ ሓደ ኣብቲ ሓደ እቲ ናቱ ውሽጡ ዘሎ ነገራት ክረኽቦ ክእል፣ ኮምፕሊት ክኸውን ክእል ማለት። ንበይንኻ ፍርቂ ኢኻ፣ ምስቲ ካልእ ሰብ ብሓንሳብ ኢኻ ሙሉእ ክኸውን። ስለዚ ምስ መን እየ ኣነ ክድመር? ምስቲ ኣብዚ ዘሎ ሰብ ክድመር ኣይክእልን እየ። እቲ ናቱ ሓሳቡ ምስቲ ናተይ ብሓንሳብ ኣይሰርሕን እዩ። ኣነ ምስቲ ኣብቲ ሓመድ ነብር ዘሎ፣ ተረጊጹ ዘሎ ሰብ እየ ክድመር ክእል። ሃገረሰብ፣ ሓረስታይ። እቲ ኣብ ከተማ ዝመጽእ፣ ኣምላኽ ኣቦይ፣ ምስኡ ኣነ ጽቡቅ ክረዳእ ኣይክእልን እየ። እዞም ናይ ከተማ ሰባት ካምሻ ለቢሶም ኣብቲ ካመራ መጺኦም ዛረቡ፣ ምሁራት ክመስሉ ደልዩ፣ ትምህርቲ ዘይተማሃሩ፣ ጽቡቅ ኢና ርኢ ናበሉ ዕዉራት ናኾኑ፣ ጽቡቅ ኢና ሰምዕ ኢሎም ዛረቡ ጸማማት ናኾኑ፣ ምስዚኦም ኣነ ብፍጹም ኣብ ሓደ መስመር ክመጽእ ኣይክእልን እየ። ስለዚ ክቡር ኣምላኽ፣ ኣነ ናብ ዓደይ ከይድ ኣለኹ። ብዘይ ነዚ ሕማቕ ስርዓት ምድጋፍ 200 ከፍል ኣይደልን ብፍጹም። ከመይ ገይረ እየ ክኣቱ ክእል ብዘይ 200 ምኽፋል? ነዚኦም ሪኦም ዘለኹ ዓበይቲ ኣሕዋት ኣብዚ ኦፖዚሽን ዝበሃል ደንበ ፍትሒ፣ ንዖም ከመይ ገይረ ክስዕቦም፣ ናበይ ክስዕቦም ንዓይ ይርድኣኒ የለን። እንታይ እዮም ደልዩ ዘለዉ ንባዕሎም እስካብ ሎማዓንቲ ኣይተረድኣንን። ናቶም ኣባል ምዃን ንዓይ ትርጉም የብሉን። ገንዘብ ምእራይ፣ ዘየድልየካ ኣኽባራት ምዝርጋሕ፣ ቁም ነገር ዘይብሉ ጸርፍታት ምዝርጋሕ፣ ንዑ እንኩን ኣነ ኣብዚ ነዚ ቃልሲ ጀሚረ እየ። ኣነ ናይ ብሓቂ ነዚ ናተይ መሬተይ ክረኽቦ እየ ደልየ ዘለኹ። በጺሐ ዘይፈልጥ ናብ ናተይ መሬት። ስለዚ ምስዚኦም ብሓንሳብ ምስራሕ ንዓይ እንታይ ትርጉም ኣለዎ ክቡር ኣምላኽ? ንበይነይ ምዃን ሕሸኒ፣ ንበይነይ ምቅጻል ሕሸኒ። መን እዩ ንዓይ ክሕግዘኒ ክእል ኣብዚ ናተይ መገዲ? ሕግን ፍትሕን ናብ ኤርትራ ከምጽእ፣ ዲሞክራሲ፣ ፍትሒ ንኩሉ ኣብኡ ዘሎ ሕብረተሰብ፣ ኣብኡ ነብር ዘሎ ትሽዓተ ብሄር ብማዕረ እናጠመትክዎ፣ ዘይግድስ መዓስ እዩ ናብኡ መጺኡ፣ ካበይ ናቱ መበቆሎ እሱ ንባዕሉ ክፈልጦ ኣለዎ። ካበይ ናቱ እምነት መጺኡ ንባዕሉ ክፈልጦ ኣለዎ። ስምታይ እዚ ቋንቋ ዛረቦ ዘሎ ንባዕሉ ክፈልጦ ኣለዎ። ኣነ እውን ክመጽእ ንዕዙ ክምህሮ። ገረብ ተቦቂላ ሃማን ክምርምራ ክልና፣ ካበይ እያ ተበጊሳ፣ እስካብ ናታ ፍረ ክምለስ ክልና። ከምኡ ኢሉ ኩሉ ሰብ ኣብ ኤርትራ ነብር ዘሎ ናብቲ ናቱ ፍረ ክምለስ ክእል ኣለዎ። ግን ፍረ ናይ ኩላትና ኣዳምን ኤቫን ስለ ዝኾነ ኩላትኩም ኣሕዋተይ ኢኹም። ስለዚ ክቡራት ኣሕዋተይ ኣብ ሙሉእ ዓለም ዘለኹም ቅድሚ ኣምላኽ ክብለኩም ኣለኹ፣ ወይ ናብቲ ቅኑዕ መገዲ ናባይ ምጹ። ኣነ ንባዕለይ ወላ ሓንቲ የብለይን፣ ገንዘብ የብለይን፣ ወተሃደር የብለይን። ግን ኣነ ኣብቲ ቅኑዕ መገዲ እየ ተበጊሰ ዘለኹ። ነዚ መንግስቲ ኣብ ኤርትራ ዘሎ ከፍርሶ እየ ደልየ ዘለኹ። ሕግን ፍትሕን ናብኡ ከምጽእ። ነዚ እንታይ ክገብር ዘለኒ ንዓይ ርዱእ ነገር እዩ። እዞም ደንበ ፍትሒ ኢልና ዛረብ ዘለኹም ሰባት እንታይ እዮም ገብሩ ዘለኹም ንዓይ ርዳእኒ የለን። ገንዘብ ምእራይ ንኮሮና ቫይረስ ኢልኩም እስካብ ሎማዓንቲ እንታይ እዮም ኣፍሪኹም እቲ ገንዘብ ኣይረኣናዮን። ከመይ ገይረ ኣባል ናትኩም ክኸውን ንገንዘብ ምእራይ? ዜናታት ዝርግሑ ዜና ዘይኮነ። ኢሳያስ ሞይቱ፣ ኢሳያስ ሓሪዶሞ፣ ኢሳያስ ሓይሙ፣ ኢሳያስ ዳርጋ ጠፊኡ ኢልኩም ክንደይ ኢኹም በጽቢጽኩምና። ኣብ መጨረሽታ ኢሳያስ ኣብ ኢትዮጵያ ዛወር ኣለና። ከም ድላዩ ዓዱ በጺሑ መለስ። እሞ እንታይ እቲ ናትኩም ቁም ነገር? ንዓይ እስካብ ሎማዓንቲ ክርድኣኒ ኣይከኣለን። ሃይማኖት ኣርእስቲ ገብርዎ። ሃይማኖት ካበይ መጺኡ፣ ሰምታይ መጺኡ ግን ኣይፈልጡን። ኣነ ንዓኹም ክስዕበኩም ኣይክእልን እየ፣ ንስኹም ንዓይ ክመርሑኒ ኣይክእልን ኢኹም። ብፍጹም። ንዓይ ኣምላኽ እዩ ጥራሕ መርሓኒ ክእል። ስለዚ ኣነ ሃና ኣምላኽ እየ ክጽጋዕ ዘለኹ። እቲ ናይ ብሓቂ ንኣምላኽ ኣምን ዘይግድስ ኣይ ናይ ሃይማኖት፣ ካብዘን ሰለስተ ካብ ኣምላኽ ዝወረዳ ሃይማኖት ምሳይ ኣሎ። እቲ ሃብቲ ጽቡቕ ኣብዚ ዓለም ኣምን ኣብቲ ቅኑዕ መገዲ ሃይማኖት ኣማን የብሉን እንተኾይኑ፣ ኣብ ገረብ ኣምን እንተኾይኑ ምሳይ ኣሎ። ስምታይ እንታይ ጽቡቕን ሕማቕን ኦልሬዲ ኣብ ውሽጥና ኣሎ። ኣምላኽ ከምኡ እዩ ፈጢሩና። ንዕኡ ንዓና መምህር የድልየናኒ ወይ ሓደ መፂኡ ንዓና ክውከለና ደሊ ኣብቲ ነገር ናይ ሕማቕን ፅቡቕን ንባዕልና ፈልጦ ኢና ፅቡቅ ገርና። ስለዚ ክቡራት ኣሕዋተይ፣ ናብቲ ቁኑዕ መገዲ ንመለስ፣ ብሓንሳብ ተሓቢርና ንስራሕ። የቀኒለይ ኣምላኽ ንዓይ ፈጠርካኒ፣ ምርሓኒ ናብቲ ቁኑዕ መገዲ፣ ከም ትስሓት ንዓይ ጽበኒ፣ ሓይሊ ሃበኒ፣ ኣነ ክስዕር ኣንጻር እቲ ሸይጣን። ሓይሊ ሃበኒ ነቶም ጸላኢ ክኣልዮም። ሓይሊ ሃበኒ ብገንዘብ ዘይብግዛእ። ሓይሊ ሃበኒ ኸኣ ካብ ወላ ሓደ ግዛእ። ሰራሕተኛ ናይ ወላ ሓደ ክኸውን ናብቲ ሸይጣናዊ መገዲ ጥምት ዘሎ። ነዞም ባዕዳውያን መግዛእቲ ካብ ሃገርና ከውጾም፣ ኣፍሪካ ከጽርያ፣ ጸላም ገብራ። ንሕና ጸላማት ኢና። ጻዕዳ ሆናን ወይ ብጫ ሆናን። ንሕና ጸላማት ኢና። ጸሊም። ስለዚ ሓይሊ ሃበና ንዓና ጸላማት ህዝብታት ኣብ ሙሉእ ዓለም ዘለና ክለዓል ናትና መሰልና ክወስዶ። የቀኒለይ ኣምላኽ።